ሰላም ከመይ ትኾኑ ክቡራት ኣሕዋታት ዓወት ሃይለ ይበሃል ናይ ስነ ልቦና በዓል ሞያ ንሎማዓንቲ ሒዝዮ መፅአ ዘለኹ ከም መእተዊ ንመላለይ ክኾነና ሌላ ምስ ኩለንታዊ ለውጢ ዝብል ወይ ከዓ ሆሊስቲክ ቼንጅ ቻነል ዝብል ክኸውን ብመጀመርታ ኩለንታዊ ለውጢ ማለት እንታይ ማለት እዩ ዝብል ክንርኢና ብምቕፃል እውን ንምንታይ ከ ነዚ ቻነል ኩለንታዊ ለውጢ ዝብል ስም ተዋሂብዎ ዕላማን ተልእኾን ራእይ ነዚ ቻነል እንታይ ዝብሉ ሕቶታት ብሕፅር ዝበለ ክንሪኦም ክንፍትኒና ማለት እዩ ናይ መጀመርታ ሕቶ ክንመልስ እንከለና ኩለንታዊ ለውጢ እንታይ ማለት እዩ ንዝብል ካብቲ ናቱ ስሩወ ቃል ወይ ከዓ ኢቲሞሎጂ እንትዳ ተበጊስና ትርጉም ናይ ኩለንታዊ ለውጢ ክንሪኦ እንተደኣ ኮይና ኩለንታዊ ዝብል ካብ ኩሉ ዝብል ናይ ግዝ ቃል ዝወፆ ኮይኑ ሙሉእ ፍጹም ኩሉ ሙሉ ሓፈሻዊ ሓቋፊ ዝብል ትርጉም ክህልዎ እንከሎ ብቅፅላዊ ኣፀዋውዓ ኩለንታዊ ኢልና ንገልጾ ማለት እዩ ብተመሳሳሊ ኣብ ናይ እንግሊዘኛ ቋንቋ ናቱ ትርጉም እንትዳ ተመልኪትና ሆሊዝም ዝብል ዘሎ ቃል ካብ ሆሎስ ዝብል ናይ ግሪክ ቋንቋ ዝተወሰደ ኮይኑ ሆሎስ ማለት ከዓ ኢንታየር ኦል ኮምፕሊት ፉል ክኸውን እንከሎ ብትግርኛ ብኩሉ መልኣታዊ ሙሉእ ዝብል ትርጉም ይህቦ ማለት እዩ ካብዚ አንጻር ስም ናይዚ ቻነል ኩለንታዊ ለውጢ ክንብል ከለና መልኣታዊ ለውጢ ኩሉ መዳያዊ ለውጢ ፍጹም ለውጢ ዝብል ትርጉም ከም ዘለዎ ይነግረና ማለት እዩ ንመጀመርታ ግዜ ነዛ እንነብረላ ዘለና ፕላኔት ኩለንታዊ ዝብል መፅሓፍን ፍልስፍናን ዘበርከተላ ተባሂሉ ዝንገረሉ ተወላዲ ናይ ደቡብ ኣፍሪቃ ዝኾነ ጃን ስሙት ክኸውን ከሎ ንሱ ኣብ 1926 ሆሊዝም ኤንድ ኢቮሉሽን ኩለንትናን ዘገምታዊ ለውጥን ዝብል ኣርእስቲ ዘለዎ መፅሓፍ ኣብ ሕትመት ከም ዘብቅዐ ይንገረሉ ከም ካልኣይ ንምንታይ ነዚ ቻነል ኩለንታዊ ለውጢ ዝብል ስም ተባሂብዎ ዝብል ክንርኢ እንተደኣ ፈቲና ደቂ ሰባት ኣብ ሂወቶም ሕጉሳትን ዕጉባትን ዕዉታትን ከምኡ እውን ትርጉም ዘለዎ ሂወት ክነብሩ ናይ ኩሉ ግዜ ድሌቶም እዩ ድሌቶም ጥራሕ ዘይኮነስ እቲ ዝደልይዎ ዓይነት ሂወት ንኽነብሩ ላዕልን ታሕትን እውን ይብልዮም እንተኾነ ግን ድሌታቶም ንምርካብን ከምኡውን ኣብ ውሽጦም ዘሎ ዝተደጎለ ሕልሚ ንምግሃድ ሚዛናውን ተማጣጣንን ባላንስድ ኣፕሮች ዝኾነ መንገዲ ናይ ሂወት ክጥቀሙ ብዘይምኽኣሎም ግን ኣብ ሂወቶም ዘይዕጉባትን ትርጉም ናይ ምንባሮም ካብ ግዜ ናብ ግዜ እንዳመረረን እንዳተበረዘን ክጠፍእ ብብዝሒ ንሪእሉ ግዜ ትዳሃልዩ እዚ እንነብረሉ ዘለና 21 ክፍለ ዘመን እዩ ንኣብነት ኣዝዮም ሃብታማት ሚሊዮነርስ ክንሶም ግን ከዓ ብጭንቀት ተዋሒጦም ይጸንዑኻ ህቡባትን ጸለውትን እትብሎም ዓይነት ሰባት ናይ እጸፋርስ ውልፋት ሳብስታንስ ኤንድ ድራግ ኣዲክትድ ብምዃኖም ገዛእ ርእሶም ነፍሰ ቀትለት ሱሳይድ ክፍጽሙ ትሪኦም ምሁራን ፈላጣት ሳይንቲስት እዮም እንዳበልካዮም ከለኻ ሞራሊቲ ዝበሃል ዘይብሎም ኮይኖም ይጸንሑኻ ሃይማኖታውያን ሰባት እዮም እንዳበልካዮም ግን ከዓ ርህራሄን ሰብኣውነትን ዝበሃል ዘይብሎም ኮይኖም ይጸንሑኻ ሕውስ ተዋዛያይ ሰሓቃይ ዝበልካዮ ዓይነት ሰብ ኣብ ውሽጢ ቤተሰቡን ኣብ ውሽጢ ሓዳርን ግን ዘራጊቶ ኮይኑ ይጸንሐካ ለባም ሰብ ተበልካዮ ብትዕቢት ዝሓበጠ ኮይኑ ይጸንሐካ ስልጥንቲ ሃገርያ እንዳበልካያ ከለኻ ብሙስናን ብብልሹው ዝኾነ ስነ ምግባርን ዝተሓመሰት ሃገር ኮይና ትጸንሐካ ንቑሕ ህዝቢ እዩ ጭዋ ህዝቢ እዩ ዘኹርዕ ታሪክ ስልጣንን ባህልን ዘለዎ ህዝቢ እዩ እንዳበልካዮን ከለኻ ብኣውራጃ ብዓሌት ብሃይማኖት ብቋንቋ ኣብ ፈቐዶ መራኸቢ ብዙሃን ክባልዑን ክናኸሱን ይጸንሑኻ ኣብየ ለካ ናይ ህይወት ገጽታ ጉራማይለ ክበሃል ሰሓቂ እዩ እምበኣርከስ ካብ ከምዚ ዓይነት ቀውስን ውድቀትን ዝምቡል ዝኾነ ዓይነት ህይወት እትጋላገለሉ ፍቱን ዝኾነ መድሃኒት ኩለንታዊ ለውጢ ዝብል መንገዲ ናይ ህይወት ክትክተል ኣብ እትጅምረሉ እዩ ማለት እዩ ዕጉብን ሕጉስን ውፅኢታውን ህይወት ንምንባር ብኩሉ ኣብ ህይወት መሰረታዊ ዝኾነ ለውጢ ንምምጻእ እዚ ቻነል ኣተኪሩ ዝሰርሕ ካብ ምዃኑ አንጻር ኩለንታዊ ለውጢ ዝብል ስያሜ ተዋህቦ
ኩለንታዊ ለውጢ ካብቶም ካልኦት ለውጥታት ፍልይ ዘብሎ ነገር እንተሃልዩ ካልኦት ለውጥታት ሓደ ወይ ክልተ መንገዲ ክኽተሉ ከለዉ ኩለንታዊ ለውጢ ግን ሓሙሽተ መዳያዊ ማለት ፔንታፎልድ ኣፕሮች ዝኽተል ምዃን እዩ እዚኣቶም ከዓ ኣካላዊ ኣእምሮኣዊ ስምዒታዊ መንፈሳዊ ማሕበራዊ እዮም ነዞም ሓሙሽተ ብሕጽ ዝበለ ኣብ ሰለስተ ከፊልና ክንሪኦም ተደሊና ኣካላዊ ስነ-ልቦናዊ ከምኡውን መንፈሳዊ መዳይነ ህይወት ኢልና ክንገልጾም ንኽእል ኢና ማንም ሰብ ክውሕዶም ዘይክእል ሰለስተ ወሰንቲ ባእታታት ናይ ወዲ ሰብ ተደሃልዮም ኣካል ነፍስ ከምኡውን መንፈስ እዮም ኣብ ስነ መለኮት ዓለም in the theological world trichotomy existence ኢሎም ይጽውዕዎም እምበር ሙሉእ ሰብ ዝበሃል ኣብ መንጎዞም ሰለስተ ክፋላት ዘሎ ፍልሊ ብምጽባብ ናይ ሰለስቲኦም ሚዛን ሓልዩ ብውህደት ክጓዓዝ እንከሎ እዩ ዕላማ ናይዚ ቻነል እንታይ ንዝብል ሕቶ ንምምላስ ዝያዳ እዚ ቻነል ኣብ ሙሉእ ሰብ ዘተኮረ ማለት ኣብ ስነ ልቦናዊ ማሕበራዊ ዝምድና ኣካላውን ዘድህብ እኳ እንተኾነ ብፍላይ ግን ኣብ ሓሳብን ኣብ ኣተሓሳስባን ኣብ ስምዒትን ኣረኣእያን ናይ ሕብረተሰብ ከምኡውን ገዛእ ርስኻ ኣብ ምፍላጥን ኣብ ኣተዓባብያ ህፃናትን ኣብ ኣተኣላልያ ጎንፂ ኣብ ፍቕራዊ ህይወትን ኣብ ሓዳርን ኣተኪሩ ንምስራሕ እዩ ትቀንዲ ዕላሙ ራእይ ናይዚ ቻነል እንታይ ዓይነት ራእይ ኣለዎ ንዝብልካ ብኣተሓሳስባ ዝበሰለ ወለዶ ስምዒታዊ ብልሓት ዝውንን ወለዶ ልዑል ርእሰ ግንዛቤን ርእሰ ተኣማንነትን ዘለዎ ውሽጣዊ ስምዒታቱ ክቋጻጽርን ክገትእን ዝኽእል ብስነ ምግባር ዝተሃንጸ ወለዶ ነገራት ብህድኣትን ብኣመክንዮን ብርድኢትን ዝሰምዕን ዝዛረብን ሕብረተሰብ ገዛእ ርእሱ ኣበልጺጉ ንሕብረተሰቡን ንሃገሩን ክጠቅም ዝኽእል ወለዶ ንምፍጣር እዩ ናይ ኣተሓሳስባ ናጽነት ዝተጓናጸፈ ሰብ ናይ ኣተሓሳስባ ናጽነት ዘለዎ ሕብረተሰብ ይውን ናይ ኣተሓሳስባ ናጽነት ዝወነነ ሕብረተሰብ ናጻ ዝኾነት ሃገር ይውንን ናጽነትን ሓርነትን ካብ ኣተሓሳስባ እዩ ዝምንጩ ህይወቱ ክልውጥ ዝኸኣለ ውልቀ ሰብ ሕብረተሰቡን ሃገሩን ክልውጥ ይኽእል እምበር ክቡራት ኣሕዋታት ንመእተዊ ወይ ከዓ ንሌላ እዚ ቻነል እዚ ኢለ ሒዘዮ መጽየ ዝነበርኩ ሕፅር ዝበለ ነዚ ይመስል ነይሩ ኣብ ቀጻሊ ኣዝዮም ጠቐምትን ኣብ ህይወትና መሰረታዊ ዝኾነ ለውጢ ከምጽልና ዝኽእሉ ዝተፈላለዩ ኣርእስታት ዘለዎም ቪድዮ ኣብ ዝልኸሉ ግዜ ብቐጥታ ናባኹም ምእንቲ ክበጽሑ ሳብስክራይብ ብምግባር ከምኡውን ናይ ደወል ምልክት ብምጽቃጥ ቤተሰብ ናይዚ ቻነል ክትኮኑ ብትሕትና ይሓትት ሼር ላይክ ኮመንት ብምግባር ምትሕብባርኩም ኣይፈለይን እንዳበልኩ ኣብ ዝመጽእ ብኻልእ ዓይነት ኣርእስቲ ክሳብ ንራኸብ ሰናይ ዘበለ ኩሉ ንዓኹም ዝተባረኸ ቅንያት ቻው